ኣቱ መሓዋት እንታይ ንኸውን ኣለና እንታይ ኢና ንኸውን ኣለና? ብዙሕ ዝበሃል ነገር ብዙሕ ቁም ነገር ዘለዎ ነገር ገዲፍናስ ኣብ ትርኪ ምርኪ ኣብ እሸይ ነገር ንበኣስ ኣለና። ናይ ዮናታን መስቀል ንታሕቲ ወሪዳ ንላዕሊ ከይዳ ንጎኒ ከይዳ ኣቱ የፅበቐልና ይበጃኹም ቁሩብ ባ ዘኣእምሮ ንምንታይ ድ ኣምላኽ ይብና ፅቡቕ ባ ንሕሰብ ዓብ ነገር ባ ንሕሰብ ኣሕዋተይ በዚ ንእሸይ ነገር ዛርብ እሞ ሓራይ ስከ ሓቂ ክንዛረብ ንድሕር ኮይና ሓራይ ኣብ ዮናታን ድያ ጀሚራ እዚያ ንታሕቲ ምውራድ እስከ ኣብ ስእልታት ረኣዩ ኣብ ናይ ኦርቶዶክስ ዝግበር እቲ መስቀል ንታሕቲ ወሪዱ ኣሎ። እዚ ከንታ ክትብሎ ኢኹም ሕጂ ኣብ ናይ ምሕረት ኣቦሎ ኣብ ናይቶም ትሪኦ ንልኹ ኣሳእል ናይ ቅዱሳት ኣሳእል ትብሎዎም ኣብ ኦርቶዶክስ ማለት እዩ ራእይዎ እስከ ትመስቀል ፅቡቅ ጌርኩም ራእይዎ ሕጂ ከዚ እዚ እንታይ ክትብሎ ኢኹም? እንታይ ትኾኑለኹም? ኦርቶዶክስ ኣሕዋትና እንታይ ትኾኑለኹም? መቀብ ምድላይ ጥራሕ ኮይኑ ስራሕ ንእሽተይ ጌጋታት ከም ዓብ ጌርካ ምዝራብ ነቲ ኣውራ ነገር ዘይትርእዎ ነቲ ክርስቶስ ዘይትሰብክዎ ከመይ ድኾን ዘሎ እዚ ጉዳይ ከይተረዳእኩም ትፃረርዎ ኣለኹም ንክርስቶስ ወላ ፅልኡኒ ወላ ርጎሙን ወላ ፅረፉ ነቲ ሓቂ ክነግረኩም ኣነ ክርስቶስ ክስበኽ ከሎ ብዛዕባ ናይ ኣምላኽ ነገር ክስበኽ ከሎ ስለምንታይ ኢኹም ትሓርቁ? ዋይ የሱስ ክበሃል ከሎ ስለምንታይ ኢኹም ትነዱ? ስለምንታይ ክርስቶስ ንዝሰብኩ ሰባት ትፃረርዎም ተሳድድዎምን ኣለኹም? ትማሊ ፈቐዶ ባራት ድእሰት ዝነበሩ ፈቐዶ እንዳ ኣመንዝራታት ዝሙት ዝውዕሉ ዝዕንድሩ ዝነበሩ ብናይ ኣገልጋሊ ዮናታን ሓውና ብዙሓት ሰባት ካብ ፀልማት ይወፅ ኣለው። ነዚ ኣጆ ካልካ ሳፖርት ክትገብሮ ዘለካ ዳኣ እምበር ተመሊስካ መፂኢኻስ ፅባ ኣይኮነ እጂ ብጣዕሚ ገርመካ ናይ በዓል ምሕረት ኣብ ስራሕ ብጣዕሚ እግዚኣብሔር ኣምላኽ ንምሕረት ኣብ ይለውጦ ከምቲ ሃዋርያ ጳውሎስ ዝበሉ ኣነኹም እየ ድብል መንእስያት ክልውጥ ደይተረኣየስ ካልእ ሰብ መፂ መንእስያት ክልውጥ መጀመረስ ኢድካ ተወጣውጥ ፅቡቅ ዶ ይኮነ? ከምዚ ወይ ስራሕ ወይ ከዓ ነቶም ዝሰርሑ ዘለዎም ኣስርሕ ናበይና ንኸይድ ዘለና ኣቱም ግደፉ እንዶቱም ኦርቶዶክስ ኣሕዋትና ኣንቱም ንክርስቶስ እንዶ ትፃረርዎ በጃኹም ብሓቂ ትፃረርዎ ኣለኹም ንክርስቶስ ብመንፈስ ኣምላኽ መፂኻ ትሰርሑ ስራሕ ምንቁሻሽ ምፅራፍ ዲያብሎሳት ከምዚ ዶ ከምዚ እዚ ጥራሕ ኮይኑ ቃላትኩም ኣለውኩ መፂኦም ከም ኣመሎም ኣብቲ ኮመንት መርገም ፀርፊ ብድዕ በጀኹም ርእቶኹም እንተለኩም ሲ ትሕት ኢልኩም ብፍቕሪ ርእቶ ሃቡ። ስለዚ ኣብቲ ኣውራ ነገራ ዘክሩ ክብለኩም ኣነ ደሊ ኣብቲ ወንጌላ ዘክሩ ሰብ ከመይ ድድሕን ኣብዚ ዓብ ነገር ሕሰቡ ብንእሽተይ ነገር እታ ጨርቂ ከምዚ ኮይና እታ ጨርቂ ከምዝተሰፍያ መስቀል ከምዝተደርብያ ኖኖኖ ከምኡ የዳኽመካ ከምዚ ዓይነት ኣሕዋተይ ኣነ ኣብ ቅድሚ ኣምላኽ ብለኩም ኣለ ኣሕዋተይ ንኣሕዋተይ ዋጋ ክኽፍል ስለዘለኒ መፅ በዛ 19 ወንጌል ዝሰበለሎ እምበር ብሓቂ ሓደሓደ ግዜ ስልችው ብለኒ በቃ እንታ ከመይ ኢና ንገብሮ እዚ ጉዳይ ትብሉ በቃ ማለት ሲ ንስኻ ካልእ ትዛረብ እሱም ትዛረቦ ካልእ ይትርጉሞ ኤኒወይ ናብቲ ፕሮግራም ኣመጥቶ ሰላም ሰላም ክቡራትን ፍትዋትን ህዝቢ ኣምላኽ ሰናይ ድ ይኩሉ ናይ ጎይታናን መድሓኒናን ኣምላኽና የሱስ ክርስቶስ ሙሉእ ሰላም ንዓኹም ይኹን። እምበኣርከስ ኣብዚ ሰሙን እዚ ተዛርብ ደላ ጉዳይ ብዛዕባ ኣብዛ ስእሊ ትሪእዋ ዘለኹም ናይ ዮናታን ሓውና መስቀል ተዘጥቂቓ ብሎ ኣለዉ ወይ ድማ ወዲቓ እናበሉ ብዙሕ ዝዛረቡ ኣለዉ ማለት እዩ። ኣነ ከምዚኢታት ክፍጠር ከሎ ማራእዩ ደስ ዝብለኒ ንምንታይ መስኪልኩም ኣሕዋተይ ንወንጌል መስበኺ እዩ ድኾነካ ፅቡቕ ኣጋጣሚታት እዩ ከምዚኢታት ክፍጠር ከሎ ተረድኦም ማለት እዩ ብኡ መፂኻ ተረድኦም ማለት እዩ። ስለዚ መጀመርያ እቲ ናይ መስቀል ዲዛይን ዝገበረትሎም ጓል ተጋጊ ኢላ ነጊራት እያ ዮናታን ዮናታን እውን ሼር ገይርዎ የቕሬታ ኢሉ እዩ ማለት እዩ ከይፈለጠት እያ ንሕና እውን ኣየስተውዓልና ኣሎ ኢሉ ሕጂ ግን ብጣዕሚ ፀላእ ይራእይዎ ናበይ ጠውየ ኣሎ ኣስተውዒልኩም ኣለኹም ናይ ሰይጣን ውሪት ነዛ ነገር እዚኣ ስለምንታይ እዩ ምስ ኢሉምናት ዮናታን ሕብረት ኣለዎ ከምዚ ድኦም ፕሮቴስታንት ከምዚኦም ገለገለ ዝብልሉ ዋይ ኣብ ዮናታን ጥራሕ ድ ተፈጢሩ እዚ ዋ ክንደይ ኮይ ኣብ እንዳ ዙርያ ተኸድኩም ኮ መዓት ኮይ ከምዚ ስፌት ዘሎ ንዑ ግን ተዛሪቡሉ ሰብ ኮ ይፈልጥኒ ስለምንታይ ኢ ኣብ ዮናታን ስፈፅሕ ተዛሪቦም ኣሎ ኣብ ናይ ምሕረት ኣብ ከዓኻ ዋ እኳ ኣላ ራእይዋ ሞ ስእሊ ራእይዋ ናይ ምሕረት ኣብ ፀቡ ጌርኩም ከመይ ወሪዳ ላ ራእይዋ እጂ ኣነ ይሓስብ ነይረ ወይ ዝህዝብና ስ ኢለ በቃ ብፍላይ ዝህዝቢ ሓበሻ
አብደቂቅ ነገር አተኪሩ ክዛረብ ደስ ብሎ በቃ ብዙ ነገር ኮ አለው ክንዛረበሉ ዝግባአና ኣርእስቲ ሰብ ከመይ ገይሩ ይፀድቕ ሰብ ከመይ ገይሩ ካብ ናይ ሲኦል መገዲ ይወፅእ ከመይ ኢሉ ይድሕን ኣብዚ መወዳእታ ዘመን ከመይ ኢልና ክንመላለስ ይግባአና ካብ ናይ ሰይጣን ውዲት ከመይ ገይርና ነምልጥ ብዙሕ ኣርእስትታት ከለና ሲ ጃጉ ክፉ ኮይ ሰይጣን ዋ ኣብ ዘይጠቅም ነገር ምንን ከም ንብል ይገብርና ማለት እዩ ብዛዕሚ ትግርም በቃ ብመሰረቱ ንሕና ነቲ ዝተሰቕለ የሱስ ክርስቶስ ኢና ንሰብኽ ኦኬ ሃዋርያት እንታይ ኢሎም ንሕና ነቲ ዝተሰቕለ የሱስ ክርስቶስ ንሰብኽ ኣለና ኢሎም ስብከትና የሱስ ይኹን ኣሕዋተይ ከምዚ ገለገለ ሰባት ኣለዉ በቃ እዚኣ ብምልኣ ዛድገበርኳ ክዳን ፃዕዳ ንድሕር ኮይና ገለ ንጣብ ፀላም ተላ እንታይ ትረኣየካ ላ ተይልከዮም ነቲ ኩሉ ዓብ ፃዕዳ ገዲፎም ኣብታ ደቃቕ ፀላም የተኩሩ ማለት እዩ ከምኡ ዓይነት ፎልት ፋይንደር ሰባት ኣለዉ በቃ ጌጋ ደለይቲ መንቅብ ደለይቲ ሕጂ ግርምካ ትብለካ ፌመስ ሰብ ትኾንካ ብጣዕሚ ጥንቃቕ ደለይካ ሕወተ ፌመስ በቃ ኣብ ሚድያ ዝወፀካ ሰብ ትኾንካ ስፔሻሊ ኣገልጋሎ ትኾንካ ኣከዳድናካ ይኹን ኣካይዳካ ኩሉ ትጥንቀቕ ኣለካ በቃ መንቅብ ናትካ ዝደልዩ ኣለዉ ኣነ ይገርመኒ ቅድሚ ሓሙሽተ ዓመት ገለ ይኸውን ከምዚ እንዳሰበኽኩ ከለኹ ብዛዕባ ናይ ወንጌል ምድሓን ደይ ትርሳዓኒ መዓልቲ እንታይ ኣይወደይ ዘጋጠመትኒ በቃ ማለት ሰ ዘይሕሰብ ልዕሊ ኣእምሮ ኢናዓይ ከማንጎኒ ከምዚ ከለዉ ድዮም ክሰብ ነቲ ትምህርቲ ነቲ መልእኽቲ ገዲፎም ሲ ገለ ኣብታ ካቴና ጌርያ ዝነበርኩ ኣይ ቲንክ ዝኾነ መቸም ኖርማል ነገር እዩ እዚኣ ደኣ ከመያ መጎስ ሓወይ ኢሎም ስኮመን ፅሒፎም ለይ እንተ ካቲመ ጌርያ ዝነበርኩ ድያ እንተ ብዚኣ ጌርያ ዝነበርኩ ካቴና ተገሪመ ኣሕዋተይ ብዛዕባ የሱስ ክርስቶስ ክሰብኸ ውዒሎምሉ መዓልቲ ካብቲ ኩሉ ስብከት ገዲፎም ሲ ኣብዚ ክዳውንተይ ኣብ ገፀይ ገለገለ ይርኢ ነይሮም ማለት እዩ ሕጂ ኣነ ይገርመኒ በቃ ኣሕዋተይ እግዚኣብሔር ብሓቂ ንፀልየሎም ከምዚ ዓይነት ሰባት ኣእምሮኦም ኣምላኽ ክኸፍተሎም ምስተውዓሎም ክኸፍተሎም ዓይነት ልቦንኦም ክኽፈት ንፀልየሎም ከምኡ ዓይነት ሰባት ኣለዉ እስኻ እንታይ ድመስል መልእኽቲ ሒዝካ ትመፅእ ገላ ዓይነት ገለ በቃ ነቲ መልእኽቲ ግድፍ ኣቢሎም ኣብ ጨጉርኻ ጨጉሪ ዓይንኻ ክዳንካ ከንፈርካ መልሓስካ ክርኢ ይውዕሉ ማለት እዩ ከምዚ ዓይነት ሰባት ከለዉ ሕወተ ሕጂ ከምዚ ዓይነት ሰባት ከዓኒ ኒዮናታን ኣጋጢሞሞ ይኸስዎ ኣለዉ ማለት እዩ ኣብዚ ሰሙን እዚ ግርም ይድብለካ በቃ ኣብ ዘይከውን ነገር ኤኒወይ እግዚኣብሔር ከመይ ዓይነት ፍጥረት ይፈጢርና ብሓቂ ሰባት ውይ ክፉኣት ኮይና ደቂ ሰባት ኣምላኽ ናይ ብሓቂ ኣፍቂሩና ምሕረት ኣብዚሕልና በር ከም ሰብ ክፉእ የለን በቃ ፅቡቕ ነገር ከይንርኢ ሕማቅ ጥራሕና ንርኢ በቃ ትግረ ማለት እዩ እግዚኣብሔር ንባዕሉ ኮ ሰብ ምፍጠሩ ተጣዒሱ ኮይ ክንደይ ክኸፊ እዩ ኮይ በቃ ሰብ የሕዝነካ ፅቡቕ ነገር ምርኣይ ፅቡቕ ነገር ምዝራብ ልማድ የብልናን በቃ ሕጂ ኣስተውዕሉ በዚ ቅዱሳን ኣመንቲ ማለት እዩ ሰይጣን ኩሉ ግዜ ነቶም ደዓዩ ወንጌል ዘገልግሉ ኣብ መንግስቱ ተፅዕኖ ዝፈጥሩ ንዕም ይኸጥቅዕ ዝውዕል ንዕም ይኸፀልም ዝውዕል ስለዚ በዚ ኣጋጣሚ ቅዱሳን ኣሕዋተይ ኩሉ ግዜ ነቶም ኣብ ስራሕ ወንጌል ዘለዉ ሰባት ተረዲኦም ሞራል ክንህብ ሳፖርት ክንገብሮም ኣለና ፀላእቲ ፅድቂ ፀላእቲ ናይ መንግስቲ ሰማይ ክትስኡ ከለዉ ዓገብ ክንብል ኣለና ኣሕዋተይ ስኢልካ ፕሮቶኮል ክሓሊኻ ክትከይድ ኣይኮነን ክርስቶስ ፀውዒካ ንወንጌል ዋጋ ክንከፍል ኣለና ገለገለ ሰባት ገለ ዓይነት ትምህርቲ ፍልጠት ከለዎም ቴኦሎጂ ተማሂሮም ገለ ንማዓስዮም ከውፅዎ ትፍልጠቶም ኣነ ይገርመኒ እዩ የሱስ ምስ መፀ ማንም ተራ ሰባት ኮ መፅኦም በዚ ሃለውለው እንዳበሉ ፍልጠት ናይ ቃል ኣምላኽ ዘይብሎም ነቲ ሓቂ መገዲ እንዳተፀረርዋ ሲ ኣቶም ኣሕዋተይ እቶም ፍልጠት ቃል ኣምላኽ ዘለና ሲ ንማዓስኢና ሸር ክንገብሮ እንታይ ንጥቀመሉ ወንጌል ለይ ንሰብኽ ብጣዕሚ ደሓዝናኒ በቃ ኣህዛብ ከብሕትዎ ከለዉ እዚ ሜድያ ዓጀውጆ ክብዝሑ ከለዉ እቶም ቅዱሳን እቶም ሓቂ ንፈልጥ ኢና ንብል እቶም ብርሃን በሪልና ንብል ከዓኒ ኢድና ጣሚርና ክንሰምዕ ስቕኢልና ክንመላለስ ከሎና የሕዝነኒ በጃኹምባ ንዛርብ በጃኹምባ ወንጌል መስክር ነዚ ዝጠፍእ ዘሎ እዚ ሰይጣን ኮይኑ እዛ መገዲ ሓቂ ጠውያ ዘሎ ኤኒወይ ነቶም ኣሕዋትና እንታይ እየ ድብሎም እዞም ድኸሱ ደሎ ማለት እዩ ዮናታና ኢሉምናት እዩ ከምዚ ከምዚ እዚ ስቕኢልካ ፃደቕ ፃደቕ ፀወታ ሃይማኖት ምስ ሃይማኖት ተባልዑ ገላ ኣይትሕሰቡ ብፍረ እዩ ሰብ ድፍለጥ መፅሓፍ ቅዱስ ሓሰውቲ ነቢያት ክመፅኦም ይብል ሓቅኛታት ከም ዘለዎ ካ ይነግረና
ካብ ሓሳቡ ተጠንቀቕተ ኢሉ ካብ መፅሓፍ ቅዱስ ሓቂ ስለደሎ እዩ። ስለዚ ሓቅን ሓሶትን ብኸመይ ክትፈልጦ? ብፍርኡ። ዮናታን እንታይ ይገብር ኣሎ? ከም ሰብ ድኸማ ኣለዎ ዶ? ኣለዎ። ኣነ እኮ ሓደ ሓደ ኸማ ናይ ድቃወመሉ ፖይንት ኣለኒ፣ ግን ይሰርሕ ዘሎ ሰብዚ የገልግል ዘሎ ብዙሓት ሰባት ካብ ፀልማት ይውፅእ ኣሎ። ብፍርኡ ኢኻ ትሪኦ ማለት እዩ። ድሰርሕ ሰብ ከዓ ክጋገ ንቡር እዩ። ኣነ ንባዕለ ይጋገየ ሰብ እየ ድኻም ደለኒ ፍጥረት እንታይ ክብል ኢለ ኣጠቃሊለ ኣፍረ ራእዩ ኦርቶዶክስ ኣሕዋትና ስፔሻሊ ሰብ ብፍርኡ ኢኻ ትፈልጦ። መፅሓፍ ቅዱስ ሓሰውትን ሓቅንያታትን ብፍርኦም ኢኹም ትፈልጦ እዩ። ዋ ብናይ ዮናታን ኣገልግሎት ሰባት ካብ ፀልማት ይወፅ ኣለዉ። ናይ ወልፊ ዝነበሮም ወልፎም ገዲፎም የሱስ ይቕበል ኣለዉ። ድተበተነ ሓዳር ሓዳር ይገብሩ ኣለዉ። ስለዚ ብምእታዊ ተሪኢካየ ፅቡቅ ኣገልግሎት ዩደገልግለሉ ዝሓውና ሓደ ሓደ ከዓ ጌጋታት ኣለዎ ከም ሰብ ማለት እዩ። ስለዚ ንስኻትኩም እንታይ ክትገብሩ ኣለኹም? ሓደ ሰብ ናይ ስሕተት እዩ ሓሳዊ እዩ ከምዚ ከምዚ ክብል ከሎ ሰብ እንታይ የፍር ብሎ ሰብ እንታይ ዝፈርደሎ ኢልኩም ተመልከቱን መርምሩን። መፅሓፍ ቅዱስ ንኩሉ መርምሩ ነሰናይ ካሳዓዊ ይብል። ስለዚ መርምሩ ኣሕዋተይ፣ ምሕረት ኣብ እንታይ እዩ ዝገብር ዘሎ ኢልኩም ከዓ መርምሮ ክነቅፍ መንቅብ ክደሊ ሃይማኖት ናይ ሃይማኖት ደባልዕ መልእኽቲ እናምፀ መንፈሳዊ ጦርነት ተጀሚሩሎ ብወግዕ እንዳበለ ተይቀል እንዳበለ ሰብ ይባእሳሉ። ብፍርኦም ረኣይዎም ማለት እዩ። እቲ ፅቡቅ ነገር ገብር፣ ንድኻታት ሕግዝ፣ ንዝተፀገሙ ንዝተበተነ ሓዳር ይፅግን። በዚ መፂኡ ከዓ ይኸስስ ኣሎ ፀላኢ ማለት እዩ። ስለዚ እዛ ዘመን እዚኣ ኣነ ብጣዕሚ ደስ ዘለሎ ብፍርኡ ሰብ ይፍለጥ። ሓደ ግዜ ንሃዋርያ ጳውሎስ ተፃረርቲ ምስ ተስእዎ ሃዋርያ ጳውሎስ እንታይ ኢሉ ክሳብ ቤት ማእሰርቲ ምስ ደርበይዎ ኣነ ይሕጎስ ኣሎ ኮይኑ እንታ ኮይኑ ዝሓጉስ ሃዋርያ ጳውሎስ በቲ ኮይኑ በዚስ ክርስቶስ ይስበኽ ኣሎ። ንሕና እውን ክርስቶስ ስለዝስበኽ ዘሎ ደስ ይብለና ኣሎ። ተፃረርትና ብዙሓት እዮም፣ ንሕና ግን ካብ ሰዓርቲ ንበልፅ ኢና። የሱስ ምሳና ስለዝሓዝና ማንም ድስዕረና የለን። ነቲ ድመፅእ መንፈስ ነቲ ድመፅእ ናይ ሓሶት መንፈስ ናይ ፀለማ መንፈስ ከዓ ብሓይሊ መንፈስ ቅዱስ ተደሪኽና ክንበልዖ ኢና ማለት እዩ። ክሰዓር ማለት እዩ። እቲ ሓያል ምሳና ስለዘሎ እቲ ሓያል ኣሎ ምሳይ ኣሎ ምሳይ ኣሎ ምሳይ እቲ ጅግና ኣሎ ምሳና ኣሎ ምሳና ኣሎ ምሳና እቲ ሓያል ኣሎ ምሳይ ኣሎ ምሳይ ኣሎ ምሳ ው ህዝቢ እግዚኣብሔር ብፁእ ኢኻ ኣታብ ጎይታ ዝድሓንካ ህዝቢ መን እዩ ኸማኻ እግዚኣብሔር ጓሳኻዩ ጎይታ የሱስ የፍሓበንካ እዩ ባሂበልካ ብኩሉ ባሂበልኩም። ቅዱሳን እዚኣ ክብለኩም ደሊ ኣይትርዓዱ ኣጆኹም ኣጆና ወንጌልና ብሓይሊ ክስዕር እዩ። ሰይጣን ንበለ ይበለ ሰይጣን ዝበለ ይበል። ከም ጭቃ መገዲ ረጊፅና ይኽን ከይድ ኢና ተረጊፂ እውን ምንም ነገር ዝገብሮ ነገር የለን። ገና ወንጌል ሰዓሪ ንሕና ግን ነቲ ዝተሰቕለ የሱስ ክርስቶስ ንሰብኽ ኣለና። ሻሎም።